ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። እዚ ድምፂ ዓርቢ ሓርነት እዩ። ንቕሓትን ተግባርን ማዕረ ዘጣመረት፣ ተርማስ ሓይሊ ንምፍጣር ጋሕጋሕ ዝወፈረት፣ ዓርቢ ሓርነት ምርኩስ ህዝባውነት፣ ዓርቢ ሓርነት ምርኩስ ህዝባውነት፣ ዓርቢ ሓርነት። ቅኒት መዝሙራ ንውድዓውነት፣ ኣብ ባይታ ዘሎ ህያው ክውንነት፣ መቓልሕ ሓቂ ምዕዶ ኣብርኪ፣ ዓርቢ ሓርነት ናይ ተስፋና ስንቂ፣ ዓርቢ ሓርነት። ዝኸበርኩም ተኸታተልቲ መደብና፣ ምስ ድምፂ ዓርቢ ሓርነት ኢኹም ዘለኹም። ሎማዓንቲ ጋሻና ካልድ ዓብዱ ካብ ሽወደን እዩ። እሞ ናይ ሎማዓንቲ ኣርእስትና ኣብ ውልቃዊ ሓርነት ዝተመርኮሰት እያ ክትከውን። እሞ ዝኸበርካ ካልድ፣ ኣብዚ ዕድሜና ኣኽቢርካ ብምምጻእካ ኣዝየ የመስግነካ። የቐንየለይ ኢሳያስ። እወ፣ እሞ ካልድ ዘይፈልጠካ እኳ የለን፣ ግን ከም ልሙድ እስኪ ብነብስኻ ኣላልየና። ዌል፣ ሽመይ ካልድ ዓብዱ ይበሃል። ኣነ ኣብ ኣስመራ ተወሊደ ዓብየ። ኣብ ኤርትራ እውን ከም ጋዜጠኛ ኮይነ ናይ ጋዜጣ ኣድማስ ኣዳላዊ ኮይነ ሰሪሐ ነይረ። ብድሕሪኡ ኣብ ሽወደን ሃገር ካብ 2003 ኣትሒዘ ስጋዕ ሕጂ ኣብ ሽወደን ኣለኹ። ክንድኡ ተይዳ እኹል መስለኒ። ሕራይ፣ እሺ። ታንክ ዩ ካልድ። እሞ እስኪ እዚ ውልቃዊ ሓርነት ዝበሃል ሓድሽ ኣምር እኳ ኣይኮነን፣ ግን ምናልባት ኣብቲ ወዳድባና ይሕግዝ እዩ ብምባል ኢና ብዛዕባ ውልቃዊ ሓርነት ክንዛረብ ደሊና ዘለና። እሞ እንታይ ማለት እዩ? መጀመርያ ብትርጉም ክንጅምር። ውልቃዊ ሓርነት ክትርጎም እንተኾይኑ፣ መጀመርያ ወል ኣብቲ ሽም ባዕሉ ከም ዘመልክቶ ሓራ ምዃን ማለት እዩ። ሓራ ክትከውን እሞ ከዓኒ እቲ መሰረታዊ ወዲ ሰብ ክረኽቦ ዘለዎ ነገር ነፃ ኾንካ ምፍጣር፣ ነፃ ኾንካሲ ድሌታትካ ባዕልኻ ክትውስን፣ ሓሳባትካ ባዕልኻ ክትውንን፣ ምርጫታትካ ባዕልኻ ክትፍጽም ምኽኣልን፣ ብፍላይ ከኣ እታ ዝዓበየት ናይ ወዲ ሰብ ትዕድልቲ ጸጋ ኣእምሮ እንድያ። ኣእምሮኻ ብነጻነት ክሓስብን ብነጻነት ክውስንን ክኽእል፣ ካብ ድርኺትን ጸቕጥታትን ነጻ ኾንካ ወናኒ ኣተሓሳስባኻን ወናኒ ርእይቶታትካን ክትከውንን፣ ከምቲ ኩሉ ሻዕ ዝበሃል ከኣ ወናኒ ናይቶም ተመንጭዎም ሓሳባት ኮንካ ብዘይ ሰጋእ ብዘይ ፍርሒ ከተቕርብ ምኽኣል፣ ንትኣምነሉ ነገር ከኣ ከይተሰከፍካ ክትገልጾን ክትሕብሮን ምኽኣል እዩ። እቲ ውልቃዊ ሓርነት ዝበሃል ኣብ ብዙሕ ምኽንያታት ተሸራሪፉ ዘለወሉ ኩነታት ስለ ዘሎ ብዝርዝር ክንኣትዎ ኢና። ግን ውልቃዊ ሓርነት ማለት ባዕሉ እቲ ሽም ከም ዘመልክቶ ካብ ኩሉ ክመጸካ ዝኽእል ጸቕጥታት ሓራ ኾንካ ወናኒ ኣተሓሳስባኻን ርእይቶኻን ክትከውን ማለት እዩ። ሕራይ፣ ታንክ ዩ ካልድ። እሞ እስኪ ንቕድሚት ክንርኢ እንዲና፣ ግን ንቕድሚት ቅድሚ ምኻድና እንታይ እዩ እስኪ ጸገማት ነይርዎ እዚ ውልቃዊ ሓርነት ወይ ሓደ ሕብረተሰብ ወይ ሓደ ዜጋ ውልቃዊ ሓርነት ዘይብሉ ግን ንሃገር ወይ ንስድራይ ወይ እውን ንውድበይ ኢሉ ክቃለስ ከሎ ከምዚ ዓይነት ቃልሲ ከካይድ ከሎ ሓደ ነጻ ዘይኮነ ውልቀ ሰብ እንታይ ጸገማት ነይርዎ? ብፍላይ ከኣ ኣብ ናይ ገድሊ፣ ብፍላይ ኣብ ናይ ህዝባዊ ግንባር ተመሊስና ክንሪኦ ከለና እዚታትሲ ነይሩ ድዩ? ውልቃዊ ሓርነት ነይሩ ድዩ? እንታይ ከ ጸገማት ነይርዎ እሱ ብዘይምንባሩ ወይ እቲ ሰብ ነጻ ወይ ሓራ ብዘይምንባሩ? እቲ ሽግር ኪኖ ገድሊ ዝኸደ ይመስለኒ ኢሳያስ። እንታይ እዩ፣ ካብ ሕብረተሰብና፣ ኣተዓባብያና፣ ባህልና ጀሚርካ ናይ ሎሚ ቁሩብ 10 ዓመት ይኸውን ኣብ ሓደ ቴሌቪዥን ኣብዚ ቲቪ ዘተስ እንታይ ኢለ ነይረ ሲ፣ ሓደ ካብቲ ሽግርና እቲ ኮሌክቲቭ ቲንኪንግ፣ ኮሌክቲቭ ዝኾነ ነገራት እዩ ኣካያይዳና ኣተዓባብያና። ንኣብነት ሲ ምስ ህዝብኻ መዓት ዳርጋ ገዓት እዩ እንተልካኒ፣ ኣነ ኸዓ ንዓኻ ኖ ገዓት ገዓት እያ መዓት መዓት እያ እንተኢለካ፣ ስለምንታይ ኸ ንዓይ ካብ ሰበይ ንኸይፍለ መሊስካ ብኻልኣይ ምስላ ትድርዓኒ። ልዕሊ ሰባ ዝወፀት ዑፍ ንውንጭፍ ንገለ ትብለኒ። ሕጂ እንታይ ማለት እዩ? እቲ ሕብረተሰብ ከም ሕብረተሰብ ንናይ ሓሳባትካ ብነፃ ኣቕሪብካ፣ ተኻቲዕካ፣ ኣእሚንካ ክትከይድ ዝዕድም ድሕረ ባይታ የብልናን። ንኣብነት ኣቦኻ እዩ ልክዕ፣ ልክዕ ኣይኮነን ልክዕ ኣብ ሕብረተሰብ። ውሑድ እዩ እቲ፣ ምናልባት ትምህርቲ ደፊኡ ዝኸደ ስድራ ቤታት ደኾን እዩ፣ ወይ እውን ብልምዲ ከምኡ ዓይነት ዘለዎ ባህሊ ሕብረተሰብ ብገለ ተተረኺቡ ቁሩብ ተደይ ኮይኑ፣ እቲ ማጆሪቲ ኣቦኻ ዝበለካ እዩ ልክዕ እምበር እቲ ልክዕ ኣይኮነን ልክዕ። ካብኡ እዩ ዝጠፍእ እቲ ውልቃዊ ሓርነት። ድሕሪኡ ገድሊ ትኣቱ። ኣብ ገድሊ ንዕኡ እዩ ኢንስቲቱሽናላይዝ ዝገብርዎ። ብደረጃ ውድብ ዶ፣ ምስጢራዊ ውድብ ዶ፣ ወላ ሓለዋ ሰውራ ዶ ኢልካ ኸዓ ነቲ ሰብ ነብሱ ከማን ርግፀኛ ኮይኑ ከም ዘይነግረካ። እቲ ውልቃዊ ሓርነት ምስኣን መስቲ ዝሓለፍናዮ መድረኻት ከዓ እንዳበዝሐ ኸይዱ። ተጋዳላይ ንነብሱ ክስውእ ንሃገር በጃ ክኽፈል ኢሉ ከይዱ ከብቅዕ ንውልቃዊ ሓርነቱ ክከላኸል ኣይክእልን። ይሄ ምኽንያቱ ምእንቲ እቲ ዝዓበየ፣ ምእንቲ ኩሉ ሻዕ ዘይቅበላ፣ ኩሉ ሻዕ ብተደጋጋሚ ድብሎ ተሓሳስባ እንታይ ኣሎ? ኣብ 50 ሰባት ዘለውዎ ቦታ ኮፍ ኢልካ ኣለኻ፣ ዘይተኣምነሉ ዘረባ ይዝረብ ኣሎ። ስለምንታይ ትም ትብል? ኣብኣ እኮ እያ ትጅምር። ኣሕዋት፣ ርእይቶኹም የኽብሮ እየ። ኣነ ግን ኣብዛ ነጥቢ እዚኣ ኣይሰማማዕን እየ። እዚኣ ክትብል እንተዘይክኢልካ፣ ገድሊ በሎ፣ ዕቁብ በሎ፣ ማሕበር በሎ፣ ሃገር በሎ፣ ፋንክሽን ክገብር ኣይክእልን። ምኽንያቱ ናብቲ ንብሎ ዘለና ክኸይድ እዩ። ምስ ህዝብኻ መዓት ዳርጋ ገዓት እንታይ ገደሸካ፣ ንምንታይ ኣብ ዓይኒ ትኣቱ፣ ንምንታይ ትጥመት፣ እዚታት ዝብሉ ነገራት ኣብ ከባቢኻ ሓላሊኾም ሒዞምኻ ኣብ ዝኸድሉ ኩነታት፣ እቲ ስርዓትካ ነዚኣ ብትካላዊ ኣሰራርሓ፣ ብወታደራዊ ዲስፕሊን ተቐጻዕ እሞ ተሓተት ኢልካ ዘረባ ኣሎ። ሰብ እኮ ንኸይቅጻዕ እዩ ዝሓትት። እንታይ እየ በዲለ እዩ ዝብል። ስለዚ ብመሰረቱ ኣብ ገድሊ ነዚ ብወታደራዊ ዲስፕሊንን ብገለን ብጸጥታን ናይ ኩናትን ብምዝንባል ዕርዮም ሱር ኣስዲዶሞ እምበረይ፣ ከም ሕብረተሰብ ክጅመር ከሎ ቁሩብ ዓዳሚ ሓጋዚ ዝኾነ ኩነታት ኣይነበረናን። ደፊርካ ነቦኻስ ባባ እዛ ትብላ ዘለኻስ ትጋገ ደኣ ከይትህሉ ክትብል ክትጉብዝ ኣለካ፣ ክትዓቢ ኣለካ። ናይ ጉብዝና ገለ ሓይሊ ተሰሚዕካ ነቦኻ ዝደፈርካ ተጌርካ ኢኻ ትውሰድ እምበር ካብ ታሕቲ ጀሚርካ እዚ ፍትሓዊ ኣይኮነን፣ እዚ ልክዕ ኣይኮነን፣ እዚ ትብሎ ዝብል ኣታ ክንደይ ክትውዒ ኢኻ፣ ኣታ ክንደይ ተባሂልካ ኢኻ ትግታእ። ስለዚ ካብ መሰረቱ ካብቲ ብሕብረተሰብና ዘሎ ልምድታት ነዚ ክንገትኦ ክንክእል ኣለና። ኣብ ተቃወምቲ ውድባት ምጻእ፣ ኣብቲ ምጻእ ኩሉ ሻዕ እንታይ ነዚ ዝገልጾ ባንኻ ከም ሓርጭካ እዩ ኢሳያስ ሓው። እንድሕር ደኣ ባና ሓርጭካ ጽቡቕ ጌርካ ዘይነፊኻዮ፣ ነቲ ባኒ ንምንታይ ዕንኳር ጸኒሕዎ ኢልካ ኣይተንጸርጽርን ነይራ። ሕጂ በተን ዕንኳር ኢና ንዛረብ ዘለና። ግን እታ ሓርጭ እያ ዘይተነፍየት። ብሕብረተሰብ ደረጃ ክጅመር ከሎ ልክዕ ልክዕ ዝብል እምነት ክንሕዝ ኣይከኣልናን ዘለና። እንታይ ደኣ ዓብዪ ልክዕ፣ boss is right፣ ኣቦኻ ይልክዕ፣ ከባቢኻ ይልክዕ፣ ጎረቤትካ ኣደ ሰበይቲ ክትጸፍዓካ እንተጸኒሓታስ ኣዴኻ እውን መጺኣ ምስኣ እያ ትልኽዓካ። እታ ሰበይቲ ክትጋገ ከም ትኽእልሲ ኣዴኻ እውን ኣይትኣምንን። ሕሉፍ ዝኸደ እምነት ንዓበይቲ ስለ ትህብ እንታይ ደኣ ትብል? እንታይ ገይሩ ዝወደይ ደኣ ኣይኮነትን ትብል። ገለ እንተዘይገብር ኣይምጸፍዖን ዝብል እምነት ኣሕዲራ እያ ከይዳ፣ እሳ እውን መጺኣ ተላድደካ። ሽዑ እስኻ እንታይ ኢኻ? እቲ ዝገበርካዮ ነገር ከማን ልክዕ እዩ እምበር ኣይምበር ንዕኡ ክትከላኸለሉ እውን ዘይትኽእለሉ ዓይነት ኩነታት ይፍጠረልካ። ስለዚ ክጅምር ካብቲ ሕብረተሰብና ዘለዉ ልምድታት ክንቀርፎም ዘለና ኣለዉ፣ ነቲ ውልቃዊ ሓራነቱ ክላበስ ምእንቲ ዝብል መንእሰይ ወለዶና ወላ እቲ ዝዓበየ ወለዶና ዝብል ርእይቶ ይደለኒ። ሕራይ እስኪ እዛ ኮሌክቲቭ ቲንኪንግ ኢልካያ ነርካ፣ ኣይ ጌስ ከም ብእኩብ ኣተሓሳስባ ክትከውን ትኽእል እያ ብትግርኛ፣ ወይ ተኣኪብካ ትሓስቦ፣ ኣብ ሓደ ነገር ትርዕም እሞ ወይ ሓደ ሓላፊ ዝበለካ ንዓ ኩልኻ ርዒምካያ ትኸይድ እያ። እስኪ ገለ ኣብነታት ናይዚ ክትበና ትኽእል ዶ? ብፍላይ ድማ ክሳብ ሕጂ መጺናዮ ዘለና ድሕሪ ነጻነት ይኹን ቅድሚ ነጻነት። እወ፣ እንታይ እዩ፣ እዚ ብኮሌክቲቭ ኣተሓሳስባ እንታይ እዩ መስለካ? ከምዚ መሲልካ ምኻድ፣ ኮንካ ዘይምኻድ። እሳ እያ እታ ውልቃዊ ሓርነትካ ምስኣን ማለት፣ ክንዲ ኮንካ ትኸይድ፣ መሲልካ ክትከይድ ምቕባል ማለት እዩ። ሕጂ እንታይ እዩ? ናትካ ውልቃዊ ሓርነት ተለካ ብትገብሮን ብትብሎን ስለ ትተኣማመን ናትካ ተበግሶታት ወሲድካ ክትከይድ ትኽእል ኢኻ። ናትካ ሓንቲ ሓሳብ ንብዙሕ ጌጋ ዝኸይድ ዝነበረ ሕብረተሰብ ክትቅይር ከም ትኽእል፣ ኣነስ ክገብር ይኽእል እየ፣ ኣነስ ክቕይር ይኽእል እየ፣ ኣነስ ኣተሓሳስባ ሰባት ቀይረ ኣብ ኣተሓሳስባይ ከምጽእ ይኽእል እየ ዝብል እምነት ክትበጽሕ እንተኽኢልካ፣ ንኻልኦት ስቕ ኢልካ ንስለ ምስዓብ ጥራሕ ኣይክትስዕብን ኢኻ። ሕጂ ግን እቲ ሽግር እንታይ ኮይኑ? እኩብ ድሙር ናይ ኩሉ፣ ካብ ሕብረተሰብ ጀሚርካ፣ ዘን እቲ ሚሊታሪ፣ ዘን እቲ ስደትን ምስኡ ተኣሳሲሩ ዝመጸን፣ ነቲ ወለዶታትና ሰዓባይ እምበር ኢኒሸቲቭ ወሳዳይ ከም ዘይከውን ገይርዎ። ስለዚ እንታይ እዩ? ሓንቲ ዕቁብ ትገብር፣ ሓንቲ ማሕበር ትገብር፣ ሓንቲ ውድብ ትገብር፣ ሓንቲ ዝኾነት ምትእኽኻብ ትገብር። እቶም መጀመርያ ወፂኦም ዝወፁ ሰባት በቃ ፅቡቕ ሒዝኩም ኣለኹም፣ ኣብኡ ከለኹም ቀፅሉ እንዳተባህሉ እዮም ዝኸዱ። ኣብቲ ዓንዲ ሕጎም ተኣቲኻ ከዓ ናይ ኩሎም እዚ ማሕበርና ዲሞክራሲያዊ፣ ካብ ሃይማኖት ነፃ፣ ካብ ዓሌት ነፃ፣ ካብ ዘርኢ ነፃ፣ ኩሉ ነፃ ኣለዎ። ስለዚ ኣብ ከምዚ ዓይነት ኣከያይዳ ንምንታይ እዩ ሓደ ሰብ 20 ዓመት ኮፍ ኢሉ ከም ሓላፊ ናይቲ ውድብ፣ ማሕበር፣ ዕቁብ እንታይ እዩ ብዘየገድስ 20 ዓመት ኮፍ ኢሉስ ዲሞክራሲያዊ ከዓ ይብል? ኣብቲ ሕጎም ከዓ ሓደ ኣቦ ወንበር ክልተ ግዜ ጥራሕ እዩ ድምረፅ ከዓ ዝብል ተቐሚጡ ኣሎ። እንታይ ማለት እዩ? እቲ ማጆሪቲ ኢኒሸቲቭ ክወስድ፣ ክትክእ፣ ክቕበል፣ ዝሓሸ ሓሳብ ክመንጩ ኣይክእልን። እንታይ ደኣ ይስዕብ? እዚ ኣከያይዳ እዚ ሳዕቤኑ እንታይ ኮይኑ? ኣነን ኢሳያስን ብጣዕሚ ብሓባር ኮይና ንሰርሕ ንጸንሕ፣ ጽቡቕ ፈተውቲ ነጥሪ፣ ብሓንሳብ ንጸንሕ። ውልቃዊ ነገር ከማን ወላ እንተሰሓሒቡና ምስ ኢሳያስ፣ ኣነ ተተኣልየሲ ከምዛ ቲፎዞ ብሓንቲ ፊስካ ምሳይ ዝእለዩ ሰባት ይጸንሑ። ወላ ሓንቲ እኮ ይፈልጡን እዮም እንታይ ይባኢሱና ከማን። ጥራሕ ናይ ምስዓብ ካልቸር፣ ናይ ምስዓብ ተንደንሲ ሒዞም ስለ ዝጸንሑ፣ ኩስቶ ተፈልዩ፣ እወ፣ ኣብኡ ከለዉ ብምልኦም ይፍለዩ። እንታይ እዩ ምኽንያቶም? እዚ ከማን ኣይብሉኻን፣ ዘረባ እውን ኣየድልዮን። ጀንትልማን ኣግሪመንት ዶ ክንብሎ፣ ወላ ኢድዮትማን ኣግሪመንት ዝበሃል ክንፈጥር ኣይፈልጥን። ስቕ ኢሎም ዝስዕቡ ንኣብኡ ይፍለዩ። ኩሉ ኣብነታት ውሰድ። ኣብዚ ናይ ውድባት ዝግበር ምፍንጫል። ሓደ ግዜ ሲ ንስሕቕ ነርና። ኣብ ኣዲስ ኣበባ፣ ኣብ መንጎ መራሕቲ ናይ ሓደ ውድብ ካብቶም ውድባት ክስቶ ከይንብል ምእንቲ ይፈናጨሉ እሞኒ፣ ሓደ ናይቶም ከይተፈናጨሉ ከለዉ ምስኦም ዝነበረ ሰብ ምሳና ሻሂ ሰቲ ነይሩስ፣ ኣንታ እቲ ናይ ውድብኩም ደኣ እንታይ ኣጋጢሙ? ከምዚ እኮ ኣጋጢሙ። ናበይ ከቢልካ እንተበልናዮስ፣ ጽንሑ ከምዛ ዳሜራ ጽበየ ዘለኹ ናበይ ከም ዝወድቕ እየ። ኦኬ? እቲ መሰረታዊ ፍልልይ ኣብ መሰረታት ከማን ዝኸደ ስለ ዘይኮነ፣ ናበይ የብል ከማን ኣይፈለጠን። ጽንሕ ኢሉ ግን ናበይ ከም ዘብል ወሲኑ። እቲ መወሰኒኡ ምኽንያት ሕጂ ብኡ ከሎ ርድኣካ ንዓኻ ብደገ ክትሪኦ ከለኻ፣ መን ናበይ ከይዱ ምስ ረኣኻ። እዚ ከምዚ ዓይነት ምትእኽኻባት ሽዑ እንታይ ይፈጥር? ፖላራይዜሽን ይፈጥር። እቲ ሰብ ከኣ ሕማቕ እንታይ ይምጽእ ይመስለካ? ምሻሎ ንስፔድ ስፔድ ከይብል፣ ንሓቂ ብሓቂ ከም ዘለዎ ከይዛረብ፣ ኣፉ ካልእ ይብል፣ ኣብ ግብሪ ግን ካልእ ይኸውን። እዚ ሕጂ እንታይ ይፈጥሮ? በቃ ኣነስ እንተ ክጥለም እንተ ገለ ምስ ንዓይ ዝመስሉ ይሕሸኒ ኢሉ እቲ ክራይተርያ ሰብ እንዳኸደ እንዳኸደ ይኸይድ። ቅድሚ ሕጂ ብገለ ኣጋጣሚ ኣብ ኢንተርቪው ዝበልክዎ ነይረ። ሽጉርቲ እኮ ኢሳያስ ቀሪፍካ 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 እኮ ኣብ መንጎ ደው ክትብል ኣለካ ክትመትር ክትጅምር። እንተዘየለ ስቕ ኢልካ ተቐሪፍካ እኮ ድምተር ደይብላ ምስ ተጠፍአ ሽጉርትነታ እዩ ክጠፍእ እታ ሽጉርቲ። ኣብ ገለ ደው ኢልካ ምስ መተርካ ኢኻ ትብላዕ ተውጻላ። እዚ ንኸዶ ዘለና ተንደንሲ ከኣ ኣብ ገለ ምዕራፍ ደው ከነብሎ ክንክእል ኣለና። እንተደየለ ኤርትራውነት ክጠፍእ እዩ፣ ሰብ ምዃን ክጠፍእ እዩ፣ ክብረት ክጠፍእ እዩ፣ ልኡላውነት ክጠፍእ እዩ። ምኽንያቱ ሓደ ልኡላዊ ክብሪ ዜጋ ኣነ ክቕይር ይኽእል እየ ኢሉ ክኣምን ስጋዕ ዘይኸኣልካዮ ግዜ፣ ትማሊ እኮ ሓደ ሰብ ኣነ ኤርትራ ሃገረይ ክፈጥራ እየ ኢሉ እኮ እዩ ንኽስውእ ኣሚኑ ከይዱ። እቲ ብድሕሪኡ ዝተፈጥረ ነገራት እዩ እምበረይ። ስለዚ ሕጂ እውን እንታይ ማለት እየ፣ እቲ ኣተሓሳስባ እንዲ መጀመርያ ክእረም ዘለዎ፣ ንዕኡ እዚ ሰዓባይ ምዃን፣ ሱቕ ኢልካ ልክዕ ድዩ ኣይልክዕን ዘይምሕታት፣ ሱቕ ኢልካ ምስዓብ ሳዕቤኑ ናብዚ ኣብፂሒና ዘሎ ደረጃ ኣብፂሒና ኣሎ። ብሕጂ ከዓ ብኸምኡ ከይንቕፅል ምእንቲ ኢልካ ካብ መሰረቶም ክእረሙ ዘለዎም ነገራት ክእረሙ ኣለዎም። ትብዓት ክህልወና ኣለዎ ከዓ፣ እዚ ፖለቲካል ኮሬክትነስ ክንብል ናይ ኣለካ ስጋ ሕጂ ንዘለዉ ነገራት ከማን ፊት ንፊት ንገጥሞም የለናን። ምኽንያቱ ካልእ ፖላራይዜሽን ክፈጥር እዩ። ኣብ ደሮና ዘለዎ እንዳረኣኻ፣ ዘራጊቶ ከመይ ጌራ ነዚ ሓመድ እንዳልዓለቶ ካብኣ ንክትሃድም ናብኣ ኣይትኣቱን ኢኻ። እቲ ዘሎ ነገራት ኩሉ ምስ ረኣኻዮ እንታይ ደኣ ትብል? ኦ፣ ሽግርና ኣብ ንቕሓት እዩ ዘሎ። ስለዚ እሊ ኢልና ካብቲ ሽግር ነቲ ንቕሓት ንግጠሞ እዩ። እዛ ንገብራ ዘለና ምሳኻ ሓደ ካብቲ መስርሕ ኮይና፣ ቀጻሊ ከምኡታት ምስ ካልኦት እውን እንዳተገብረ ነተን መሰረታውያን ሓሊኸን ሒዘናና ዘለዋ መሰናኽላት ንዐአን ክንነቕለን ክንክእል ኣለና በሃላይ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሕራይ ካልድ፣ ጽቡቕ ጌርካ እዚ ኣብሪህካያ ኣለኻ፣ እዚ ናይ ኮሌክቲቭ ቲንኪንግ። ኣብኣ ሓንቲ መንሽን ዝገበርካያ ግን ገለ ካብ መራሕቲ ሰልፍታት ወይ ውድባት ምስ ዝበኣሱ ኢልካ ኔርካ እሞ፣ እቲ ማሕበር ናብ ክልተ ፈላለ ኢልካ። ኣብ ገለ ገለ ኣጋጣሚታት እውን ከምኡ ተፈጢሩ እዩ ማለት እዩ። ከምዚ ኣብነት ድሃብካዮ፣ ንኣብነት ኣነ ንስኻን ሕጂ ብሓንሳእ ንሰርሕ ኣለና ንበል፣ እንድሕር ዘይተሰማሚዕና፣ ኦ፣ ኢሳያስ ክርስትያን እዩ፣ ካልድ ኣስላማይ እዩ ተባሂሉ፣ ናይ ኣስላማይን ናይ ክርስትያንን ባእሲ ትኸውን ማለት እዩ። ወይ ኣብ ገሊኡ ዝተፈላለየ ኣውራጃ እንተኾይንና እውን ናይ ኣውራጃ ጸገም እመጽእ ማለት እዩ። ዘይነበረ፣ እቲ ክንሰርሕ ከለና ተቐልቂሉ ዘይፈልጥ ወይ ተራእዩ ዘይፈልጥ፣ ዳሕራይ ከም ሕማም ኮይኑ ይመጽእ እሞ፣ እዚታት ሕጂ ሲ ካብ ኣወዳድባ ደኣ እሞ፣ ካብ ኣወዳድባና ጸገም ነይርዎ ማለት ድዩ? ከመይ ትሪኦ? ወል፣ እቲ መሰረታዊ ሽግራት ኣብ ዙርያ እዚ ነገራት እዚ እንዲ ኩሉ ሻዕ ሓደ ወይ ክልተ ጥራሕ ኣይኮነን እቲ ፋክተር፣ ብዙሓት ፋክተራት እዮም። ገለ ገለ ፖለቲካውያን ስጋዕ ውልቃዊ ፍልልያቶም፣ ኢጎ ናቶም ስዒሩ ይወጽእ እሞ፣ ኢጎ ናቶም ከምኡ ይገብሮም ምህላዉ ንኸይፍለጥ ምእንቲ ንዝኾነ ነገር ፖለቲሳይዝ ይገብርዎ። ሪሊጅን ፖለቲሳይዝ ይገብርዎ፣ ሪጅን ፖለቲሳይዝ ይገብርዎ፣ ሃይማኖት ማለት እየ፣ ወላ ከባቢ፣ ወላ ብዙሕ ነገራት፣ ወላ ዘርኢ። ኦኬ፣ ስለዚ እቲ ንኸምኡ ፖለቲሳይዝ ምግባር ከኣኒ 20 ሚእታዊት የኽስበካ ክኸውን እዩ። ኮሌክቲቭሊ ግን 80 ሚእታዊት የኽስረካ። ሕጂ ንሓደ ንጹር ዕላማ ዘለዎ፣ ራእይ ዘለዎ፣ ርሑቕ ዝጥምት እዚታት ኣይምኸዶን። ነዚ ኣብ ምንታይ ኢኻ ትሪኦ መስለካ? ቀረባ ግዜ እውን ነዚ ገልጾ ነይረ። በጺሕናዮ ዘለና መድረኽ ሕጂ እንታይ እዩ? ኣነ ንኢሳያስ መጽየ ንዓኻ ብለካ፣ ኢሳያስ እንታይ ኢኻ ትገብር ዘለኻ? ንዓባ በጃኻ፣ ሃገር እኮ በሪሱ፣ መንእሰይ እኮ ጠፊኡ፣ መጻኢና እኮ ሓደጋ ኣቱ ኣሎ። ንዓባ በጃኻ ተቓለስ። ገለ እንተ ኢለካስ እንታይ ትብለኒ? እሞ እዘን ውድባት እንድየን ዘይረብሓ ኮይነን ትብለኒ። ኣነ እኮ ንዓኻ እየ ዝሓተካ ዘለኹ፣ ናትካ። ነተን ውድባት ከኣ ኸይድ። እንታይ ከም ኮንኩም? በጃኹም እባ ንዕመ ምእንቲ እቲ ሃገራዊ ረብሓ ክትብሉ ውድባዊ ረብሓ እባ ወንዝፍዎ። ጽባሕ ንግሆ ኣብ ህዝብኹም ምስ በጻሕኩም ውድባዊ ረብሓኹም ተቐድሙ። ሕጂ ግን ሃገራዊ ረብሓ ቀድሙ ትብሎም። እንታይ ይብሉኻ? እንታይ እሞ ወያነ እንድዮም ምስራሕ ኣብዮምና እብለካ። ትኸይድ ከኣ ካብኦም ከኣ ትሓልፍ፣ ናብቲ መንግስቲ ከኣ ከድዎ እዞም ኤውሮጳ ድዮም ወላ እቶም ናይ ደገ ኣካላት። ከይዶም ንዓ በጃኻ ካልኣይ ንደሊ ኢና ካባኻ። ዋሕዚ ስደተኛታት ጽዕቕ ስለ ዘሎ እዚ ንኽቕንስ ጥራሕ ሃገራዊ ኣገልግሎት ጥራሕ ሊሚት ግበረሉ። 18 ወርሒ ጥራሕ ግበራ። ኣንሊሚትድ ስቕ ኢሉ ተኸይዱ እዚ ጸገም ይኾነና ኣሎ እንተበልዎ ኸኣ እዚ CIA ዶ ገለ ዶ ኸኣ ይብል። ሽግሩ ኢንተርናላይዝ ከማን ክገብር ኣይጀመረን እቲ ሰብ። እቲ ሓቂ ግን እንታይ እያ? መስተ ሓርነት እያ ትኸይድ እዚኣ። እንድሕር ደኣ ውልቃዊ ሓርነቱ ዝኣወጀን ወናኒ ኣተሓሳስብኡን ኮይኑ ሓደ ሰብ ንዓባ በጃኻ ተቓለስ ተኢለ እንታይ ድብለኒ? ሓቅኻ ኢኻ፣ ስንፍና ናትና እኮ እዩ ነዚ ቃልሲ ከምዚ ገይሩ ጎታቲትዎ ዘሎ። ረኣዮ፣ ንሕና ስለ ዝሰነፍና ከማን ዘን ውድባት ረኣዮ፣ ዝነኣሰ ኣባለን ወዲ 60 ዓመት እዩ። ወዲ ከይኩርዩ ኣለዉ ገሊኦም 50፣ ኤኒወይ፣ ንሕና 40 ኣቲና ዶ ሕጂ 40 ክብሉ ኮይኖም፣ መርዓ ደቆም እንዳዓደሙና ሃገር ንዓና ናብዞም መንእሰያት እያ እንድዮም ድብሉና ደለዉ። ሕጂ ባዕሉ እዚ እንታይ ሽግር ይፈጥረልካ? እስኻ እንድሕር ዳ ውልቃዊ ሓርነት ሃሊካ፣ ምስ ኣለጊባ ትመጽእ እንታይ እያ? ናይ ምውሳን ናጽነት ኣለካ፣ ርእሰ ተኣማንነት ኣለካ፣ ነቲ ትብሎ ነገር እውን ኣርጊመንት ኣቕሪብካ ክትካትዓሉ ትኽእል ኢኻ። ወላ ን30 ዓመት ዝነበርካዮ ውድብ ወጺእካ ክትወጽእ እውን ናትካ መካትዒ ነጥብታት ኣለካ። ሕጂ ግን ከምኡ ኣይኮነን ዘሎ። ሕጂ እንታይ እዩ ዘሎ? እቶም ኣብ ፖለቲካ ካልእ ፍልልያት ዝመጾም እሞ ነታ ዝማሞቐት ዝለመድዋ ከልግሱ ዝተገብሩ ሰባት ነቲ ምልጋሶም ሃይማኖታዊ፣ ዞባዊ፣ ኣውራጃዊ፣ ወረዳዊ ዝኾነ ዓይነት ላቄባ ሂቦም ነቲ ሰብ ብቐሊል ናብኦም ፖላራይዝ ከም ዝኸውን፣ ናብኦም ከም ዝኸይድ ናይ ምግባር ተንደንሲ እዩ ዝኽየድ ዘሎ። ወላ ብዓለም ለኸ ደረጃ ዝኸይድ ነገር እዩ እዚ። ኣብ ብዙሕ ነገር ተሪኢኻዮ ኣጀንድኦም ንኸካይዱ ገለ ሓይልታት ሃይማኖት ምኽንያት ወስዱ፣ ገሊኦም ዘርኢ፣ ገሊኦም ከዓ ብዙሕ ራሲዝም ከም ሓደ ፋክተር ወሲዶም ዝካትዕሉ ዘለዉ እቲ ትሪኦ ኣለኻ። ናይ የመናውያን ነገር ከመይ ይኸይድ ኣሎ፣ ዩሮፕ ኣሎ፣ ወላ ኣብ ርሑቕ ሃገራት። ስለዚ እዚ ተንደንሲ እዚ ነቲ ሓቀኛ ሽግር ክትፈትሕ ካብ ዘይምድላይ፣ በቲ ቀንዲ ምኽንያት ኣብ ምምሕዳር ብዘይምንፋዕካ፣ ዝተዋህበካ ሓላፍነት ብግቡእ ብዘይምስራሕካ፣ ስለዚ እዚ ከተልግስ ተተባሂልካ ክሪቲክ ስለ ክትቅበል ልምዲ ዘይብልካ፣ ከምዚ ድገብሩ ንዘለዉ፣ ኣነ እስላማይ ስለ ዝኾንኩ፣ ኣነ ክርስትያን ስለ ዝኾንኩ፣ ኣነ ኣኮሎግዛይ ስለ ዝኾንኩ፣ ኣነ ሓማሴን ስለ ዝኾንኩ፣ ኣነ ሰራየ፣ ኣነ ገለ እንዳበልካ ምኽንያት ትህቦ ማለት እዩ። ሽዑ እቲ ሰብ ከኣ ኣብ ቀረባ እዩ። ምኽንያቱ ኦልረዲ ከምዚ እንታይ እዩ፣ መዓስ እዩ ኣብዚ ቀረባ ግዜስ ከምኡ ዓይነት ሓሳባት ክትዕ ተላዒሉ ሲ እንታይ ይብሎም ነይረስ፣ እንድሕር ደኣ ሓንቲ ድስትኻ ሸሞንተ ነዃል ኣለዋ፣ ሎሚ እቲ ዝልሕማ መሊሳ ትነኩል እንተኾይና፣ ነተን ሸሞንተ ሸሞንተ መላኣለን መዝቆቕ ባስታ ግበረን። ሱቕ ኢልካ መዓልታዊ እንዳለሓምካ ኣይኮንካን ክትከይድ። እቲ ነዃላት የሸግረካ ስለ ዘሎ መዝቆቕ ባስታ እውን ንብረት እዩ እኮ። ስለዚ እዚ ኣከያይዳና እዚ ኸኣ ውጽኢት ከም ዘየምጽእ ትፈልጦ ተለኻ፣ ንምንታይ ዜሮ ሳም ጌም ትጻወት ነንሕድሕድካ ብሃገር ብህዝቢ ብገለ? ስለዚ እቲ ውድባት በሎ ማሕበራት በሎ ኩሎም ኣይኮኑን፣ ገለገለ ሰባት ከ ኣለዉ። እንታይ ደኣ ፖለቲካል ኮሬክትነስ ከይንብሎ ልክዕ ኣይኮነን። ናይ ኣሕሊፍካ ዝሃብካ ኮይኑ ከይስምዖም ንነዊሕ ብሓንሳብ ምስ ከደ ከምዚ ናይ ቪክቲም ፊሊንግ ይፍጠር እዩ። ሕጂ እሱ ከዓ ምትእስሳር ይፈጥረልካ እዩ። ኣብዚ መጨረሻ እዋናት ዝማዕበለ ነገር ሕጂ እንታይ እዩ? ሓደ ከባቢ ቪክቲማይዝ ይገብር ነብሱ። ንሕና ከምዚ ኮይንና ይብል። ቅድሚኡ ካልኦት እኮ ብዙሓት ኮይኖም እዮም። ግን ሽዑ ይረኣዮን እዩ። ኣብታ እሱ ከምኣ ፊሊንግ ዝመፀትሉ ግዜ ንሕና ሃይማኖት ከምዚ ኮይንና፣ ንሕና ኣውራጃ ከምዚ ኮይንና፣ ንሕና ከምዚ ኮይንና ዝብል ይመፅእ። ንሕና ሽዑ ማስካርያ ኢሳያስ። ኣብታ ንሕና ብዘይ ድላዮም ንብዙሓት ሰባት ተጥልቐሎም እታ ማስካርያ እሳ። ሽዑ ንኹሎም ነቶም ንሕና ዝብሉ እታ ማስካርያ እንተልጊስካሎም ካብ ገጾም ካብ ኣነ እዮም ድብህርሩ። ንኣነስ ወላ ሓንቲ ይገበሩሉ ዝጸንሑ። ከም ኣነ ብትምህርቲ፣ ብብቕዓት፣ ብሙያ ንሰባት ከመሓድሩ፣ ከእምኑ፣ ኣርጊመንቶም ክሸጡ ዘይክእሉ ይኾኑ እሞ ኣብ ንሕና ዝብል ሽፋን ምስ ኣተዉ መን ንስኹም እንተልካዮም ሽዕኡ ሕቶ ይመጽእ ማለት እዩ፣ ቻለንጅ ይመጽእ። ንሕና እሞ ግደፎ፣ ሓደ ኢኻ እስኻ፣ ኣነ ኢልካ ተዛረበኒ እንተልካዮ ዘረባ የብሉ። ሽዑ ንዕኡ እታ ንሕና ትብል ከም ዓባይ መከላኸሊት እያ። ንዕኡ ተንኪፍካዮ ማለት ንብምልኦም ነቶም ኣብ ትሕቲ እታ ንሕና ትብል ሰት ዝተጠምሩ ተንኪፍካ ይኸውን። ስለዚ እዚኦም ናይ ሰብ ከምዚ ድፋዕ ዶ ክንብሎም ወይ ከዓ ሽድ መከላኸሊ ናይ ሰብ እዩ ዝፈጥሮም ዘሎ። ነዚ ከዓ ተቐቢሉ ዝኸይድ ዘሎ እቲ ሰብ ከዓ እንታይ እዩ? ብሰንኪ እቲ ኮሌክቲቭሊ ምሕሳብ፣ ብቐሊል ዝተባሃለካ ዘረባታት ቻለንጅ ዘይምግባር፣ ከም ልምዲ ካብ ገዛኻ ኣትሒዝካ ማለት እዩ። ዓበይቲ ዝበልዎ ትቕበል፣ መራሒኻ ዝበሎ ትቕበል፣ መራሒ ሃይማኖትካ፣ መራሒ ገለ። ሕጂ እዚታት ኩሉ እንታይ እዩ ዝገብረካ ንዓኻ? በቃ ኣነ ኣይኮንኩን ልክዕ፣ ዝተባሃለኒ እዩ ልክዕ። እዚ እቲ ኣብ ውድብ፣ ኣብ ማሕበር፣ ኣብ ኩሉ ተፈጢሩ ዘሎ ሕልኽላኻት ፈጢሩና ዘሎ እዩ። ሽግር ዶ ፈጢሩ? እወ ፈጢሩ። ብምንታይ ክንውደብ ኣለና ደኣ? ኣነ ሕጂ ብዛ ሰዓት እዚኣ ክንውደብ ልክዕ ኣይመስለንን። ምውዳብ ኣይጸልእን እዩ። ግን ዝተወደበ ውጽኢት ዘየምጽእ ዘሎ እንታይ ኢልካ ሪቫይዝ ክትገብሮ ኣለካ። ኩሉ ሻዕ ኣብ ዝኾነ ምውድዳብ ኢሳያስ ክዕወት እንተኾይኑ ኮረ ሓይሊ ክፍጠር ኣለዎ ቅድም። ናብ ዝበሉ፣ ናብቲ ይበል፣ እቲ ስምዒት ናበይ ይኺድ ብዘየገድስ፣ ብመደብ፣ ብንቕሓት፣ ብሓሳብ፣ ብእምነት ናይ ብዙሕ ነጥብታት ጽባሕ ንጎ ክፈላለዩ ይኽእሉ እዮም ዝበሃሉ ኢሹስ ኣውሪድካ፣ ዲቤት ጌርካ፣ ብሬንስቶርሚንግ ሰሪሕካ፣ ኩሉ ዓይነት ኣካዳሚካሊ ኣቺቭመንት ዘለዎም፣ ብቕዓት ዘለዎም፣ ተመክሮ ዘለዎም፣ እንደገና ካብ ኩሉ ብሄራት፣ ካብ ኩሉ ኣውራጃታት፣ ካብ ኩሉ ሃይማኖታት ብቕዓት ዘለዎ ሰብ ሒዝካ፣ ነዊሕ ተኻቲዕካ፣ ናይ ሓባር መረዳእታ ፈጢርካ፣ ሓደ ኮር ሓይሊ፣ ብቐሊል ፋሕ ደይብል ሓይሊ ፈጢርካ ስጋዕ ዘይተበገስካ፣ እዚ ዘሎ ኣከያይዳታት ኩሉ ፋሕ ክብል እዩ። ምኽንያቱ እቲ ሽግር እንታይ እዩ? ኩሉ ሻዕ እንታይ ይብል ነይረሲ፣ ፋሕ ምስ በሉስ እንታይ እዮም ዝብሉ? እቶም ህግደፍ ደኣ ሰብ ኣስሊኾምልና ከይኮኑ። እሱ እኮ እዩ ባዕሉ ሃግዲፉ በተሓሳስብኡ። እቲ ስርዓትሲ ኢንፊልትሬት ክገብረካ ከማን ኣየድልዮን። ምኽንያቱ እቲ ዝንቡዕ ሒዝካዮ ዝመጻኻ ብሰንኪ እቲ ናይቲ ስርዓት ኢንዶክትሪናይዜሽን፣ ብሰንኪ እቲ ናይቲ ሕብረተሰብ ነጻነትካ ምኽላእ፣ ከም ድላይካ ክትሓስብ ነጻ፣ ክዳንካ እኮ እዩ። ኣጸቢቕለይ ድዩ እዚ ተኸዲኑ ይብለካ። ሎሚ ሎሚ ኣነ እንታይ ከጽልኣኒ ጀሚሩ ኣብዚ ዕድመይን ኣብዚ ተመክሮይን ኣነ ከመይ ጌርካ ከምዚ ዝብል ሰብ ብጣዕሚ እየ ዝጸልኦ ደሰምደ። ከመይ ጌርካ ከምዚ ትብል ይብለኒ። ዋ፣ ከመይ ኢለ ድየ ኢለካ ከምታ ዝበልኩኻ። ንምንታይ ከምኡ ኢልካ በለኒ ከረዳእካ። ንምንታይ ከምዚ ትብል ኣይትበለኒ። ንምንታይ ከምዚ ትብል ተኢሎም እውን እዚኣ ብዕላል ገለ እዞም ብጾተይ ሕጂ ኸኣ ካባኻ ሃዲመ ኖርወይ ከይደ ኢደይ ክህብ እየ። ዘለኣለምና ኢድና ክንህብ ትገብሩና። ከም ድላየይ ክሓስብን ከም ድላየይ ክመስለኒ ሓሳበይ ክገልጽን እየ ተሰዲደ እኮ። ኣብዚ እውን መጺኻ ከመይ ጌርካ ከምዚ ትብል? ካባኻስ ከምዚ ተጸበኹን። ከመይ ደኣ ተጸቢኻ? ከመይ ጌረ ፈልጥ ኣነ ንስኻ እንታይ ትጽበ፣ እንታይ ኣይትጽበይን ካባይ? እዚኦም ኩሎም ኢሳያስ ድሙራት ናይቲ ነጻነትካ መኽልኢ እዮም። ሽዑ ንስኻ እንታይ ትኸውን ኢሳያስ? ኣንሰርተይኒቲ ይወረካ። ምኽንያቱ እንታይ ተኢለይ ሰብ ዝቕበለኒ ዘይፈልጥ ፍጡር ይቕየር ማለት እዩ። ኣብቲ ሕብረተሰብሲ እንታይ ተገይረየ ድቕበሉን ደይቅበሉን፣ እታ ሊሚት ኣበይ እያ? እንታይ ዓይነት ኣከዳድና እዩ ሰብ ሓንቲ ደይብለኒ? ተኸዲኑ ሓደ ሰብ መጺስ፣ ኢታ ኣኽፊኡለይ ድዩ? የኽፍኣሉ የጸብቐሉ ንዕኡ እንድዕግበቱ ይሕተት ንነብሱ። ስለዚ ዕምቕ ዝበለ ነዊሕ ስራሕ ዘድልዮ ነገራት ኣለና ቅድሚ ዝኾነ ይኹን ምውድዳር ምኻድ። ወልቃዊ ሓርነት ንኽህልዎ እቲ ሰብ መሰረታውያን ናይ ንቕሓት ስራሓት ክስርሑ ኣለዎም። በብመዳዩ እዚ ሓደ ካብኡ እዩ። እዚ ከምኡ ክኽየድ ኣለዎ በሃላይ እየ ኣነ። ኣንዊሐዮ እቲ መልሰይ። إذاعة إرينا، صوت مستقل لإريتريا. ኖ፣ ኖ፣ ጽቡቕ ጌርካ ገሊጽካያ ኣለኻ። ኣብታ ንሕና ትብል ኣተሓሳስባ ዝበልካያስ፣ ዋላ ከም ልምዲ ኩላትና በቃ ክስታይ ጌራትና እያ እዚኣ፣ መሪዛትና እያ። ምኽንያቱ ዋላ ኣነ ንባዕለይስ ንሕና እየ ዝብል፣ ኣነ ክብል ብጣዕሚ እዩ ዝኸብደኒ። ሕጂ ንኣብነት ኣብ ሓደ ቦታ ነይረስ ደቂሰ ነይረ፣ ኣጋጣሚ ምስ ከድኩ ሓቲቶምኒ፣ ኣው ኣበይ ደኣ ጸኒሕካ ኢሎምንስ ደቂስና ጸኒሕና ኢለ። ኣነ በይነይ እየ ደቂሰ፣ ደቂሰ ጸኒሐ ከይብል እኮ እታ ንሕና ትብል። ሕጂ እዚኣ ከም ኣብነት እንድየ ኩላትና ነብስና ንኽንፍትሽ እየ ደምጻ ዘለኹ። ካልእ ተጌርካዮስ ካልእ ዲኻ ጌርካዮ። ተኣኪብና ተጌርናዮ ኸዓ ተኣኪብና። ሕጂ ክንፈላልዮ ኣይንኽእልን ኢና ዳርጋ ኣብ ብዙሕ እዋን ከምቲ ዝበልካዮ እውን እቲ ገሊኡ እውን መሸፈኒ ጥቀመላ ማለት እዩ። እሞ እንታይ ኣብኣ ክምልኣልካሲ፣ ቅድሚ ሕጂ እውን ቅድሚ ነዊሕ ዓመታት ኢለዮ ነይረ። ሓደ ሽግር እንታይ ኣሎ መስለካ ኢሳያስ? እቲ መሰረታዊ ፍታሕካስ ከም ትጸልኦ ትግበር ብመደብ። ኣብነት ክበካ፣ ኤርትራዊ ብኸብዱ ይዛረብን እዩ እንተኢሉ፣ ተጠሚኻ ደኣ እንታይ ብዳንጋኻ ክትዛረብ? ተጠሚኻ ብኸብድኻ ኢኻ ትዛረብ። ኤርትራዊ ብኸብዱ ይዛረብን እዩ ትበለኒ። ሰብ እዩ፣ ፍጡር እዩ፣ ከም ኩሉ ዓለም። እዚኦም ዘይንቡራት ኣተሓሳስባ ኣለዉ። እንታይ ማለት እዩ? ኤርትራዊ ከምዚ ይብልን እዩ። እሞ ኤርትራውነት ይትረፈኒ እምበር ኣነስ ክብል እየ፣ ሰብ እየ። ቅድሚ ኤርትራዊ ምዃን ሰብ እየ። ቅድሚ ሃይማኖታት ምዃንካ ሰብ ኢኻ። ቅድሚ ኣውራጃታት ምዃንካ ሰብ ኢኻ። ሰብ ምዃን ዘይከኣለ ሰብ ካልእ ክኸውን ኣይክእልን እዩ ኢሳያስ። መሰረታዊ ክንሃርሞም ዘለና ነገራት ኣብኡ እዮም ዘለዉ። ኣነዚ ከመይ ገይረ እየ ንዓይ ዝትምነዮ ነገር ንኻልእ ዘይትምነየሉ ጽቡቕ? እንድሕር ደኣ ንሰብ እዞም ዘለናዮም ምዕቡላት ሃገራት እኮ ስቕ ኢሎም ኣይኮኑን ዝቕበሉና ዘለዉ። ሰባት ስለ ዝኾንና እዩ። ደቂ ሰባት ክብረት ይግብኦም እዩ። ፍጡራት እዮም። ተሸጊሮም እዮም ተባሂሉ እኮ እዩ። ኣብ ከምኡ እንዳነበረ ከሎ፣ ዋ፣ ሎሚ እኮ እንታይ ዲኻ ትሰግእ መስለካ? ብሰንኪ እቲ ንቕሓትና ድሩት ምዃኑ ኢሳያስ፣ ሓርነት ከም ማይ እንተዘኒቡስ ጽላል ሒዞም ከይዛወሩ ገለ ሰባት። ጽላልሲ ሓርነት ከይጠልቅዩ። ምኽንያቱ ብሰንኪ እቲ ንነዊሕ ዓመታት ዝኸደዎ ኣነባብራን ኣተሓሳስባን ኣዘራርባንሲ ጅሆ ናይቲ ድሑር ክነሱ ክንገጥሞ ዝግባእ ኣተሓሳስባ ፕራውድሊ ንዕኡ ዲፈንድ ገብርዎ። እንታይ ማለት እዩ ሽዑ? ኣብ ቅድሚ ሕጂ ጋዜጣ ገለ ኣውፂእና ነበርና ካርቱን ነይሩ። ኣብ ፅርግያ ደው ኢሉ እንዳሸነ ሰብኣይ ሲ ሳንድዊች ዝበልዑ ቆልዑ ትርእዩስ፣ ኣታ ስድታት ኣብ ፅርግያ እንዳበላዕኩም ትኸዱ ብሎ። እንታይ ስድነት? ኣብ ፅርግያ ምሻን ድዩ ስድነት? ኣብ ፅርግያ ምብላዕ? መን እቲ ናይ ስድነት መዐቀኒ ዘቐምጦ? ስለዚ እቲ ውልቃዊ ሓርነት ምስኣን ነዊሕ ስለ ዝኸደ ኢሳያስ ርሒቕና ኣለና ካብኡ። ስለዚ እንታይ ደኣ ኣብ መሰረታዊ ነገራት ተምፆ? ነቲ ሰብ እንታይ ኢኻ ትብል? ስምዓኒ፣ ኣብ ቤት ትምህርቲ እኮ ፈርስት ፐርሰን ሲንጉላር ኢና ቅድም ተማሂርና። ኣነ በሊዐ ኢኻ ትብል ቅድም። ዳሕራይ እሱ በሊዑ፣ ዳሕራይ ንሕና በሊዕና። ኣነ ገዲፍካስ ብንሕና ትጅምር? ንኹሉ ነገር እምበር። ዩኒቨርሲቲ ከይድካ ትመሃር፣ ስራሕ ትኣቱ፣ ሓዳር ትገብር እኮ ንስኻ ኢኻ። ገዛኻ፣ ሰበይትኻ፣ ማኪናኻ፣ ክዳንካ ክትመርጽ ነጻ። ኣተሓሳስባኻ ክትውንን ግን ሰብ ክኽልክለካ ትፈቅድ? እዚኣ እኮ እያ እታ ውልቃዊ ሓርነት ትበሃል ዘላ። ኣነስ እንታይ ዓይነት ጃኬት ክገዝእ ሰባት ክውስኑለይ፣ እንታይ ዓይነት ሰበይቲ ክምርዓው ሰባት ክውስኑለይ፣ እንታይ ዓይነት ገለ ነዚታት እንተፈቒደ፣ ፈቒድና እኮ ኢና ኣብ ዓድና፣ ኣይፈቐድናን ዲና? ወለድኻ እዮም ዝመርጹልካ እኮ ሓዳርካ። ሕጂ ምስ ሰብ ባህሊ ከይተባእሰኒ፣ ኣብቲ ባህሊ ክኣቱ ኣይኮንኩን። ግን እንታይ እየ ድብል ዘለኹ፣ እቲ ውልቃዊ ሓርነትካ ዝመጽእ እኩብ ድሙር ናይቲ ኩሉ ንዕኡ ዝሃሲ ዝነበረ፣ ካብ ንጅምር ከለና ከም ዝበልናዮ ምስላታት ንኣብነት፣ ኣብቲ ሕብረተሰብ ከኣኒ ዘይቅቡላት ክነሶም፣ ግን እቲ ሕብረተሰብ ቅቡል ገይሩ ስለ ዝወሰዶም ንዕኡ ክትቅበሎ ምኻድ። እዚታት እንታይ በሃላይ ኣነ ናይ ንቕሓት ስራሕ እዩ። ወላ ኩሉ ሻዕ ዘይነቕሐ ውዳበ ካብ ረብሕኡ ጉድኣቱ ይብዝሑ። እዚ ዝብለካ ዘለኹ ከዓ ብግብሪ ተራእዩ ብዝሓለፈ ዓመታት። ኣይፈልጠካ ኣይጥይቐካስ ብኣውራጃኻ ጸልኣካ ሰብ፣ ብሃይማኖትካ ጸልኣካ፣ ብብሄርካ ጸልኣካ፣ ዋ። ሕጂ ንሓደ ሰብ መቃልስተይ ኮይኑ ምስኡ ኮይነ ክቃለስ ብሓንሳብ ነዊሕ ርሕቀት ክኸይድ ተኾይነ እታ መሰረታዊት ዝሓቶ እንታይ እያ? ክልተ ኣማራጺ ኣለዋ ኣብዚኣ። ሓደ ሰብ ወይ ፈሪሃ እግዚኣብሔር ህልዎ፣ ናይ ረቢ ፍርሒ ህልዎ እሞ እንታይ ይብል? ኩሎም ፍጡራት ናይ ኣምላኽ፣ ኩሎም ፍጡራት ናይ ረቢ ማዕረ እዮም ኢሉ ይኣምን። ዓለማዊ ኮይኑ ኸ? ከምዞም ንነብሮም ዘለና ዓለማት ኩሎም ደቂ ሰባት ኣብ ቅድሚ ሕጊ ማዕረ እዮም ይብል። በዚኤን እንተዘይኣሚኑ ክልተ ናትና እኮ ሕጋውነት ከማን ኣልቢሶሞ ነዚኤን ዘይምእማን። ንኣብነት ኣነ ወደባት የብለኒ ሓደ። ኣነ ኸ ወደናት እንታይ ማለት እዩ? ወደባት ስለ ዝኾንካ ሓንጒረ ወሲደ ድየ ናብቲ እንዳ ምርጫ ቅድሚ ንስኻ ከተድምፅ ክገብረካ? ወይ ከዓ ናተይ ድያ ፍርቂ ክትሕሰብ ናትካ ሓንትን ፈረቓን እተን ድምፂ? ንምንታይ ኣነ ንስኻን ማዕረ ክንከውን ደይትቕበለኒ? ንምንታይ ኣነ ንስኻን ማዕረ ክንከውን በተሓሳስባ ደረጃ ደይትቕበሎ? ንምንታይ ብብቕዓት ዘይትኣምን? ስለዚ ዝያዳ ሓለፋ ስለ ዝደሊ ኣይ ብብቕዓቱ ኣይ ብዓቕሙ ብሰንኪ ቅርበት ዓዱ ናበይ ደቂ ዓዱ ክእክብ እንታይ ይብል? ኣነ ወደባት የብል። ኣነ ወደባት እየ ዝብል ጉጅለ ኸ ይዓስሎ። ሽዑ ካብኡ ንላዕሊ ዝኾነ ወደናት ተመፂ ጓና እዩ። ወላ መድሕን ይኹን ማለት እዩ። እዚ ተሓሳስባታት እዚ ሕጂ ኣብቲ መሰረታዊ ውዳበታት ምስ መፁ እውን ኣብ ውሽጢ ተኣጒሎም ተኣጒሎም ፋሕ ዘብሉኻ። መን እዩ እቲ ከምኣ ድብል? ኩሉ ሻዕ ኩሉ ሻዕ እቲ ከምዚታት ዘምፅእ እንታይ እዩ? ብገለ ሰበብ ገይሩ ናብቲ ዝደልዮ ክበፅሕ ዝደሊ እዩ። ሃይማኖት ሰበብ ገይሩ ዝኸይድ ኣሎ፣ ኣውራጃ ሰበብ ገይሩ ዝኸይድ ኣሎ፣ ከምዚታት ዓይነት ኣከያይዳ ኣሎ። ስለዚ ንሕና እቶም ንቕሓት መንእሰይና፣ ንቕሓት መጻኢ ወለዶ ቀይርካ ባዕሉ እቲ መንእሰይ ነቲ ድሕረታት ለቒሙ ውፅዩ እዚኦም ድሕረታት እዮም ኢሉ ክፍርጆም ክኽእል፣ በቦትኦም ኣትሒዙ ክኸይድ ክኽእል ክንሰርሕ ኣለና ዝብል እምነት ገይረ ዳርጋ ኣብቲ ናይ ንቕሓት ሸነኽ እየ እዚ ዝሓለፈ እዋናት ንስራሕ። ምኽንያቱ ብሕጂ ዝብገስ ዝኾነ ይኹን ሕማቕ ተተምነ ኣይኮንኩን፣ ግን ብሕጂ ከምዛ ዘለናያ ዝብገስ ዝኾነ ይኹን ውዳበታት ነዊሕ ከም ዘይከይድ እዚ ኣስሚረሉ እየ፣ ኣትሪረ ኣስሚረሉ እየ ነዊሕ። ምኽንያቱ ኮር ናይ ሓባር ኮር ኣይድያ ኮር ግሩፕ ኣይተፈጥረን ዘሎ ገና። ጉጅለታት እክብ እክብ ኢሎም ስምዒት ነድሪ ይእከቡ ፋሕ ይብል። ምኽንያቱ እቲ መሰረታዊ ነገራት ፈይስ ኣይገበርዎን። ኮር ሓይሊ ይፈጠሩን። ብሬንስቶርሚንግ ነዊሕ ኣይተኸደን። ሓሳቦም ናብ ህዝቢ ውሪዶም ክሸጡ ፈተነታት ይካየድ እንድዩ፣ ግን ነዊሕ ከይከደ ይቐር። ምኽንያቱ ነዊሕ ክኸይድ ዝግብኦ ፕሪፓራቶሪ መስርሕ ነይሩ እዩ። እዚ ስለ ዘይተሓልፈ ክልተ ማለት ብፍላይ እቲ ንዓና ቻለንጅ ኮይንና ዘሎ እንታይ እዩ ሕጂ ኢሳያስ እቲ ናይ ሜዳ ዶ ናይ ቃልሲ ዶ ገለ ዶ ምስ ኣተኻ ምውፃእ የብላን። ብረት ብድሕሬኻ ተሓሊኻ ኢኻ ትቃለስ፣ ኣማራፂ የብልካ። እዚ ንገብሮ ዘለና ቃልሲ ግን ወለንታዊ ቃልሲ እዩ። ወለንታዊ ቃልሲ ከዓ ከተእምኖ ደኣ ይደለካ እምበረይ ወይ ከተእምኖ ወይ ከዓ ክትቅሽሾ ኣብ ኮሌክቲቭ ኣተሓሳስባ ኣቲኻ። ኣነ ቀሺሸ ሰባት ክውድብ ኣይደሊን እየ እንተኢልካ ከዓኒ ነዚ ዘሎ ድሕረታት ሃዲምካ ኣብ ንቕሓት ሰብ መንእሰያትካ ኣብ ንቕሓት ሕብረተሰብካ ክትሰርሕ ኣለካ ማለት እዩ። ስለዚ ካብዘን ክልተ ከዓ እታ ዝሓሸት ምርጫ ዝብላ ኣነ ኣብ ንቕሓት ምስራሕ እዩ። እዚ ትገብርዎ ዘለኹም ከምኡ እንዳተቐፀለ ኩላትና በብዓቕምኻ እንዳገበርካ ኣተሓሳስባታት በተሓሳስባታት እንዳሰዓርካዮም ኬድካ ነቶም ኣብታ ንሕና ኣትዮም ጠሊቖም ዘለዉ ካብ ንሕና ኣውፂኻ ከም ኣነ ከም ዝማሙቑ ክትገብሮም ሽዑ እቲ ውልቃዊ ሓርነቶም ክረኽብዎ እዮም። እቲ ዝጠዓመ ህይወት ኣብኡ ከም ዘሎ እውን ክርድኦም እዩ። ተመሊስካ ናይ ምኻድ ነገር ማለት ሽዑ ጠቕላላ ክቕበልዎ ዘይክእሉ ናብ ድሕረት ምምላስ ክመስሎም እዩ ማለት እዩ። ንቕሓትን ተግባርን ማዕረ ዘጣመረት፣ ተርማስ ሓይሊ ንምፍጣር ጋሕጋሕ ዝወፈረት፣ ዓርቢ ሓርነት ምርኩስ ህዝባውነት፣ ዓርቢ ሓርነት ምርኩስ ህዝባውነት፣ ዓርቢ ሓርነት። ቅኒት መዝሙራ ንውድዓውነት፣ ኣብ ባይታ ዘሎ ህያው ክውንነት፣ መቓልሕ ሓቂ ምዕዶ ኣብርኪ፣ ዓርቢ ሓርነት ናይ ተስፋና ስንቂ፣ ዓርቢ ሓርነት። إذاعة إرينا، صوت مستقل لإريتريا.